ዳንኤል፣ ከታተለካ። ክቡራት ተኸታተልቲ መደባት ኤጂ ኢንተርቴይንመንት ቻነል፣ ዳግማይ ሕጂ እውን ተመሊስናኩም ኣለና። ጸኒሐ እዚ ዝህብኦ ዘለዋ መልሲ ናትካ ኤክስፕሬሽን ክሪኦ ጸኒሐ። ካልእ ተወሰኺ ሕቶ ተለካ እውን እስከ ወርወለና፣ ምኽንያቱ ንምፍላይ መታን ክጥዕመካ ንዓኻ። ሕራይ፣ ጽቡቕ። እዛ ካልኣይቲ ሕቶ እኳ ከምዚ ዝሰማዕካያ እያ። ናይ ኩለን ምሳኻ ኣለና እዩ ዓይነት እዩ። ሳልሰይቲ ሕቶ ደሓን ንኺድ። ብብረኽቲ ክንጅምር። ቤኪ፣ ኣለኺ ዶ? ኣለኹ። ሕራይ፣ ኣነ ካብ ኩሉ እንታይ ኣለኒ መስለኪ፣ ኣብ ቀዳመ ሰንበት ምስ ተሳእኹ ንግሆ ኣብ ዓራት ኮንካ ምቑራስ እየ ዝፈቱ። እንዳቆረስኩ ከለኹ ኣብ ዓራት ኮይነ ኸዓ እትደርፈለይ ጓል እየ ዝደሊ፣ ማለት ክትደርፍለይ ደርፊ እፈቱ እየ። ሕጂ ናይ ምድራፍ ድሌት ኣለኪ ዶ? ክትደርፍለይ ትኽእሊ ዶ? እንዳቆረስኩ ከለኹ ኣብ ዓራት ኮፍ ኢለ ከለኹ። ኣብ ዓራት ኮፍ ኢልካ ኣለኻ ትቆርስ፣ ምስኡ ኸዓ ክደርፈልካ። ኣነ ከምኡ እየ ዝደሊ፣ ኣነስ ድሌተይ እሱ እዩ። ናተይ ድሌት ከምኡ እዩ። ሕጂ እዚኣ ድሌት ናትካ እያ። እወ፣ ድሌታተይ ተማልእ እኮ እየ። ድሌት ናተይ ተማልእ እንድየ ዝደሊ ዘለኹ ኣነ። ሕጂ ናብቲ ድሌታተይ ተማልእ ተኾንኪ እኮ ኢኺ። ትኽእል ዲኺ? ኣይቅበላን እየ እዚኣ ብጠቕላላ። ከመይ ኢኺ ዘይትቕበልያ? ስለምንታይ? እዋ፣ በዓልቲ ቤቱ እንድየ ኣነ፣ ምሽ? መጀመርታ ተሲኡ ባዕሉ ገጹ ተሓጺቡ ክቕረብ ኣለዎ ኣብታ መኣዲ። ኣብ ሳሎን ይኹን ኣብ ጣውላ ክቕረብ። ቀጺሉ እታ ቁርሲ ምስ ኣዳለኽዋ ብሓንሳብ ኮፍ ኢልና እንዳኾለስክዎ እንዳኾለሰኒ ደኣ ክንቆርስ ኣለና እምበር፣ ገጹ ሕጺበስ ሰብ ክሳብ ድቆርስ ኣነ ክደርፈሉ። ትደርፍሉ። ትደርፊ። እዚኣስ ካብ ኣይቅበላን። ተፍቅርዮ እንዲኺ? እዋ። ተፍቅርዮ ስለ ዝኾንክሲ? እንታይ ድማ መሲልካ ሓደ ካብቲ ድሌታቱ እሱ እንድዩ፣ ሕጂስ? እዋ። ደርፊ ድረፍለይ በል እስከ። ኣብ ሓዳርሲ ድሌት ናቱ ጥራይ ኣይኮነን ዝሰርሕ፣ ኣነ ብዝብሎ ኣነ። ደሓን ድሌታትኪ ምናልባት ክትሓትዮ እውን ዕድል ክወሃበኪ እዩ። ኤጂ ኢንተርቴይንመንት ንዑ እውን ነቲ እስኻትክን ትሓትኦ ወይ ከዓ ጠለብ እንተለክን እሱ እውን ክሰምዕ ስለ ዝኾነ፣ ሽዑ ክትሓትዮ ኢኺ። እሱ ኣምጺእዎ ዘሎ ሕቶ ግን ከመይ ትቕበልዮ? እንተ ደኣ ኣብ ፍቕሪ ኣቲኹምሲ ከመይ ምገበርክዮ ሽዑ? ነዚ ትቕበልዮ ዶ? ኣይቅበላን እየ። ዋላ 1000 ግዜ የፍቅሮ ኣይቅበላን እየ። እሞ ኸዓ ቀዳመ ሰንበት እዩ። ኣሃ፣ ሕጂ ናይ ጎረሮ ጸገም ድዩ ዘለኪ ኮይኑ ሽግር ዋላ እንታይ? ደይ ንሱ እዩ እሞ ሰምዓኒ። እሱ ደኣ። ከምኡ ይኮነን ግን ስዋ። ከም እንታይ ኣሎ መሲልካ፣ ከምዚ ሰብኣይ ቅብጥር ሲ ተሓዝካዮ ነጥር ገለ ዝበሃል ነገር ኣሎ። ዋ፣ ኣብ ካልእ ኩሉ ነገር ሰብኣይ ቅብጥር? ተሓዝካዮ ነጥር ይነጥር። ዝበሃል ነገር ሲ ኣሎ። ኦኬ። ቀዳመ ሰንበት ሰብኣይ መግናሕትኸ? እስከ መልእያ? ዋይ፣ እዚ ኣይፈልጣን እንደ ደሓን ግን፣ ዋ፣ ሕሰቦም ቀዳመ ሰንበት ኣተሲኤስ ኣክንዲ፣ ዋ፣ ከባድ እያ፣ እዚኣ ኣይትግብራን እያ ኣነ። ጽቡቕ፣ ሕራይ ደሓን። እታ ማይክሮፎን ናብ ናእሚ ተኽለሃይማኖት ከነብላ እስከ። ናእሚ ኸ? ማለት ፍቕሪ ተሎስ ቀሊል ነገር እዩ እዚ። ቀደም ኣዴታትናሲ ሰብኡተን ተመጺኦም እግረን ሓጽቦ፣ እግሮም ሓጽቦም ገለ ከቢድ ነገር ኣይኮነን። ተቆርሶ ትደርፈሉ ገለ ኣይነ ከቢድ ነገር ኮይኑ እዩ። እሱ ኸኣ እቲ ናትካ ድሌት ድሕር ደኣ ከማልኣልካ ዝኽእል ኮይኑ ድሌትካ ከተማልኣሉ ግድን እዩ። እዋ። ኣብቲ ግዜ ዝጽግመካ እንድሕር ኣሎ ግን ክርድኣልካ ክኽእል ኣለዎ። ግድን ናይ ቀዳም ሰንበት ከምኡ ይፈቱ ወይ ናይ ዝበሃል ነገር ጥራይ ኣይኮነን። ኣብኡ ገለ ነገር ከጋጥመካ ይኽእል እዩ። ነቲ መዓልትኻ ከሱ ኸኣ ክርድኣልካ ኣለዎ። ስለዚ ሕጂ በዚ መሰረትሲ፣ ቁርሲ ኣብ ዓራት ንኽቆርስ ወላ ሓንቲ ሽግር የብሉን። ቀሊል እንደገና ነገር። ደርፊ እውን ክደርፈሉ ይኽእል እየ ኢኺ ትብል ዘለኺ። የስ። ዳንኤል፣ ቅድሚ ናብ ኣሰለት ምስጋርና፣ ሕጂ ደርፊ ክደርፈሉ ይኽእል እየ ትብለካ ኣላ። እንታይ ምመረጽካ እስከ? ወይ ከዓ ሕተታ እስከ ሕቶ ተለካ ኣብዚ። ጽቡቕ። ቤኪ እኳ ዳርጋ ብኢደ ዋና ተሳዕረት እንድያ ትመስል። ንዓሚ ግን ጽቡቕ እንዲኺ ተቐቢልክዮ ኣለኺ እዚ ሓሳባተይ። እዚ ኸዓ ሓደ ካብቲ ኣብ ፍቕሪ ዘሎ ሕንቃቐ እንድዩ። ናይ መን ደርፊ ከም ደረፍክለይ እስከ ገለ ኣስምዕኒ። ማለት ንዓይሲ ድምስጠኒ ክኾን ኣለዎ። ደሓር ኣብ ሓዳር ምስ ኣተና ምእንታን ከይተሽክዐኒ። ኖ፣ ኖ፣ ማለት እቲ ድምፀይሲ፣ ዋ፣ ንዓኻ ጥራይ ደስ ክብለካ ዝኽእል፣ ምሽ ከምዚ ኣብቲ ግዜ እቲ ኣብኡ ድሕሪ በጺሕካ ኣምላኽ ተፈቒድዎ ማለት እዩ። ከምዚ ክደርፍ ድሌት ሃልዩኒ ወይ ገለ ኣይኮነን፣ ወይ ዓቕሚ ሃልዩኒ ኣይኮንኩን ክገብሮ። እንታይ ደኣ እሱ ድሌት ናቱ ስለ ዝኾነ። ስለዚ ኣብኡ ምስ በጻሕካ ኢኻ ድሌትካ። ሕጂ ግን ገለ ሲ ሓንቲ ደርፊ ናይ ፍቕሪ እስኪ፣ ንፍቕሪ ደሓን ዝገልጽ በል ደርፊ። ሕራይ እስከ እስኻ ምረጸለይ፣ ድኽእላ ተኾይኑ ማለት እዩ። ኖ፣ እንድሕር ኣነ እታ ደስ ትብለካ ንዓኻ እንዲ። እንድሕር ኣነ መሪጸላ ክደርፎ ጸገም የብሉን። ልክዕ እንድሕር ንዓይ ኣብ ውሽጠይ ትኣቱ ኮይና ግን ምስ ሓሳበይ ተሳንያ ዘይተሳንየትን ክፈልጥ ተኾይነ ባዕላ ክትመርጽ ትኽእል ኣለዋ። እዚ ሕጂ እስከ ጽቡቕ ገለ ማለት ሲ ኣብዚ ዕድመ እዚ ስኺ ደርፍታት ብዙሕ ትፈልጢ ኢኺ፣ ንፍቕሪ ዝገልጽ ዝኾነት ደርፊ እስከ ሓጻር ኣስምዕና። ፍቕረይ ናተይ ሓላለይ፣ ፍቕረይ ናተይ ናተይ ሓላለይ። ጽቡቕ። ሕራይ ዳኒ፣ እንታይ ርእይቶ ኣለካ ኣብዚኣ? እምቧእ፣ ኣጋጣሚ ከማን ካብቶም ዝፈትዎም ደረፍቲ ነብስሄር ኣብርሃም ኣፈወርቂ። ገና ከይኣተና ከለና ኣድኒቐኪ ኣለኹ። ኦኬ፣ ጽቡቕ። ሕራይ፣ ኣሰለት ቃልኣብ፣ እታ ሕቶስ እያ፣ ምድጋማ ግዜ ከይወስደልና። ኣነ እንታይ ምበልኩ፣ ክቆርስ ተኾይኑ በይኑ ይኮነን ዝቆርስ ምስለኒ። በይንኻ ዲኻ ትቆርስ? ኣነ ኣብ ዓራት ኮንካ ምቑራስ እየ ጥራይ እየ ዝፈቱ። እወ፣ ክትቆርስ ተኾንካ፣ ዋላ ኣብ ዓራት ይኹን፣ ዋላ ኣብ ጣውላ ይኹን፣ ምሳይ ኢኻ ክትቆርስ። ኣነ ኣለኹ ምሳኻ ማለት እዩ። እሞ ድሕሪ ትቆርሲ ኣለኺ ደኣ ከመይ ጌርኪ ክትደርፍለይ? ሓንሳእ እባ። ኣብቲ ቁርሲ ግን ኣነ ኣለኹ። ኣብቲ ዓራት ድያ፣ ኣብታ ሳሎን ድያ፣ ኣነ ምሳኻ ኣለኹ ማለት እዩ። ንእግረ መገዲ ኣነስ ይሕንቀቕ ኣለኹ ማለት እዩ። ኣብቲ ዓራት ኮይነስ ንስኻ ጥራይ ዘይኮንካስ፣ ወላ ኣነ ንእግረ መገዲ የብል ኣለኹ ማለት እዩ። ሕጂ ናይ ደርፊ ኸኣ ደሽግር ኣይምንበሮን፣ ግን ኣብ መኣዲ ኣይድረፍን እዩ። ከም ባህሪ፣ ከም ተኣሽሙናስ ኣብ መኣዲ፣ መኣዲ ቀሪብካ እንዳቆረስካስ ኣይድረፍን እዩ። ክደርፍ ግን ሽግር የብለይን። ደጸግመኒ ኣይኮነን። ኦኬ፣ ሕራይ። ሕጂ ስለዚ፣ እታ ፍልልይ ኣብ መንጎ ክልቴኽን ዘላ ክትደርፊ ትኽእሊ ኢኺ፣ ዋላ እቲ በዓላት ኮይኑ ምቕራስ እውን ተቐቢልክዮ ኣለኺ። ከም ባህሊ ግንሲ ቅቡል ኣይኮነን ኣብ ዓራት እዚ፣ እንዳበላዕኻስ ክትደርፍ ኢኺ ትብሊ ኣለኺ። ደሓን፣ እሱ እቲ ውሳነ ናብኡ ንገድፎ። ዳንኤል እንታይ ይውስን? ግድን ድዩ ንዕኡ ዝውክል፣ ንዕኡ ዘቀባጥር ደርፊ ገለ ድዩ? ንዕኡ ክስሕቦ ዝኽእል፣ ንፍቕርኹምሲ ከማሙቕ ዝኽእል፣ ደስ ዝብሎ፣ ልቡ ክሰልቦ ዝኽእል ዓይነት ኣብ ትዝታ ኣትዩ፣ ኣብ ሃልወሳታት ኣትዩ፣ ጽቡቕ ናይ እንጉዳት ናይ ቁርሲ ዝኾነሉ። ሓወይ ፈጺመ ኣብ ቅድሜኻ ዝሰርዖ እንታዋዩ፣ ኣለኻኒ እንዶ ሓላል ጠባዩ፣ ሓላል ጠባዩ። ኣለኒ ውሽጢ ውሽጢ ስየ ለይለይ። ኦኬ። ጽቡቕ፣ ጽቡቕ። ሕራይ፣ ዳንኤል ብኣንክሮ እዩ ሚዛኑ ዝወስድ ዘሎ። ምናልባት፣ ዳንኤል፣ ሕቶታትካ ክትቅጽል ትኽእል ኢኻ። እተን መምዘኒታት ትብለን ማለትሲ ግሬድ እንዳሃብካ ትኸይድ ኣለኻ። ወይ ከዓ ደረጃ እንዳሃብካ እንዳሰራዕካየን ትኸይድ ኣለኻ። ሕጂ ሕቶታትካ ክትቅጽል እውን እቲ ባይታ ናባኻ እዩ። ኦኬ፣ ሕራይ፣ እሺ፣ ናብ ተወሳኺ ሕቶይ ክኸይድ። እሺ። ናይ ሰለስቴኽን ክስታይ ሰሚዐ ኣለኹ እንድየ፣ ግን፣ ንኣብነት ብብርኽቲ ክደላ ክመስለኒ። እዋ። ክንደይ ቆልዑ ክትወልዲ ትደሊ ብርኽቲ? ኣነ 12 ቆልዑ እየ ክወልድ ደሊ። ኩሎም ከዓ ባዕለይ ሽም ከውፀሎም ዝደሊ። መብፅዓ ነይርኒ እባ፣ ዋላ ናይ ኣቦይ ክሳይ ነይርኒ እባ፣ ዝኽሪ ገለ ዝበሃል የለን። ን12ኦም ባዕለይ እየ ኣነ ሽም ከውፀሎም ዝደሊ። እንጂ፣ እንታይ ድሌትኪ ማለት ክንደይ ክትወልዲ ትደሊ? ናይ ምምራፅ ዕድል ናፃ ትገድፍኒ ዲኺ? ኣብቲ ምውላድ ጸገም የብሉን። 12 ኣይኮነን፣ ወላ ልዕሊ ተኸዶ እውን ዘሸግረኒ ኣይኮነን። ኣብቲ ሽም ግን ሕግዘካ። ወላ ንዓኻ ኣነስ እውን ባዕለይ ከይደሊ። እዋ። ደሓን ይኹን፣ ከም ፍቓድካ፣ ጸገም ዘለዎ ኣይኮነን። ጥራይ ጥዑም ሽም ይኹን። ኦኬ። ስለዚ፣ ከም ኣፍቃሪቱ ኣነ እውን ሲ ብፍላይ ከዓ ጓል እንድሕር ኮይናስ ኣነ ከውፃላ ኢልኪ ባህግታት ኣለኪ ዶ ዋላ እንታይ? ሽዑኡ ከመይ እንተሰማማዕክዮ? ኖ ኖ፣ እሱ ከዓ በዛ ዝበላ ደቀይ ጓል ትኹን ኣወዳት ትኹኑ ንኩሎም ባዕለይ እየ ዘውፅኦም፣ ዘውፃሎም ስም እዩ ዝብል ዘሎ። ሕጂ ከመይ ናትካ ከም ጓል ኣንስተይቲ ባህጊ የብልክን ድዩ ዋላ እንታይ? ኖ፣ ኣለኒ እምበር፣ ግን ኣብ ሓዳር ኣቲኻ ሰብኣይ ዝበሎ ኩሉ ነገር ክቡር እዩ ማለት ሲ ብስምምዕ ሰብኣይ ክቡር ስለ ዝኾነ ዋላ ሓንቲ ማለት ከምዚ ምሽ ከምዚኣ ከውፃእላ እየ ኢሉ እንድሕር ነጊርኒ፣ ከምዚኣ ደኣ ከምዚኣ ኣይኮነትን፣ ከምዚኣ ደኣ ንገብራ እዩ ኢለዮ። ተይልዮስ ክረዳእኒ ዝኽእል እንተኮይኑ ፀገም ዘለዎ ኣይኮነን፣ ይቕበሎ ክእል እየ። እዋ፣ ሕጂ ንኣብነት ናይ ኩስቶ ሓወይ መዘከርታ ኣለኒ፣ ዝፈትዎ ሓወይ ዝነበረ ናቱ መዘከርታ ሽም ክገብረሉ እየ፣ ወይ ናይ ጓለሞይ ከም ዝኣመሰለት ዝፈትዋ ኣብ ቤተሰብናስ ፍትውቲ ዝነበረት ጽቡቕ ዝሓብሓበትና ከምዚያ ነይራ እሞ ናታ ሽም ከውፃላ እየ። የሩሳሌም እንድሕር ደኣ ነይራ ኮይናስ የሩሳሌም ከውፃላ እየ። የሩሳሌም ኣብቲ ገዛና ኣዝያ ክብርቲ እያ፣ ኣዝያ ከም ዝነበረት እያ። ስለዚስ የሩሳሌም ዘይሃስስ ዝኽሪ ኣብ ቤትና፣ ኣብ ስድራ ቤትና ስለ ዘለዋ፣ እዚኣ ተወሊዳ ዘላ ጓልና ክነጠምቓ ከለና የሩሳሌም እዩ ዝብል በጃኻ ግደፈኒ ኢልኪ ዶ ኢንሲስት ወይ ከዓ ጸቕጢ ምገበርክሉ፣ ዋላስ በታ ዝበለኪ፣ ለተብርሃን እየ ድብላ እብለኪ እሞ ብለተብርሃን ተቐበልኪያ? ስታይ እንዲሞ ማስ ሕጂ ንሽም ክመረጽ ክብል ዘይተደለየ ባእሲ ክነምጽእ ኢና ማለት እዩ። ኦኬ። እሱ ክሕይለኒ እዩ፣ ኣነ ክነቅጽ እየ። ወላ ኣብታ ጥምቀት እውን ኣይውዕልኒ ክብለኒ እዩ መወዳእትኡ ማለት እዩ። ስለዚ ለተብርሃንኪ ሒዝኪ፣ ምቕባል ትብሊ ማለት እዩ። እዋ፣ ልቢ ዕቢኻ ለተብርሃን ኣየውፅእ ንኸውን። ኦኬ። ኣራይ፣ ጽቡቕ። መልስኺ፣ ተኸታቲልዎ ኣሎ፣ ሰሚዕዎ ኣሎ። ናብ ናእሚ እስከ ትሓጾ። መጀመርያ ከም ሓሳቡ ኣምላኽ ይሃቦ እሞ፣ ምኽንያቱ ውላድ ናይ እግዚኣብሔር ኩላትና ንፈልጦ እዩ። እቲ ምምራጽ ከዓ ተሰማሚዕካ ትገብሮ ጽቡቕ እዩ። ማለት ብዝኾነ ኣጋጣሚ ዋላ ሓንቲ ንሱ መሪጽዎ ኣነ መሪጸዮ ኩሉ ሓደ እዩ። ግን እቲ ውላድ ንኽልቴኻ እዩ ዝምልከተካ። ምናልባት ኣነ ጥራይ ደይኮንኩ ዋላ ስድራይ ወይ ኣሕዋተይ ከውፅሉ ክኽእሉ። ሕጅስ ኣብኡ ንዓኻ ድሌቱ ከተማልኣሉ ከለኻ ናትካ ድሌትካ ቁሩብ ክሕግዘካ ኣለዎ ንስኻ። ድሕር ከምኡ ኮይኑ በቲ ናይ ቀደም ኣካይዳ ሰብኣይ ንሰበይቲ ረጊፅዋ ከይድ ከምኡ እዩ ማለት እዩ ድኽየድ ደሎ። ሕጂ ምተጸመምክዮ ዶ ኢድ ብሎ ኣሎ ሕጂ እቲ ናቱ ረቋሒ? ወላ ሓንቲ ክትጽመሞ ትኽእል ኢኻ፣ ግን ንዓኻ ክሕግዘካ ክርዳእልካ ኣለዎ ማለት እዩ። እሱስ ክርዳእልካ ኣለዎ። ዝኾነ ሽምሲ ብገለ ነገር ንዓኻ ደስ ክብለካ ክእል ወይ ኣብ ህይወትካ ገለ ነገር ዝፈጥረልካ ክኸውን ይኽእል እዩ። ሕጂ ንዑ ንማለት እየ ክሕግዘካ ኣለዎ ዝብል ዘለኹ እምበር፣ ዋላ ሓንቲ እሱ መሪፅዎ፣ እስኻ መሪፅካዮ፣ ዋላ ሓደ እዩ። ኦኬ፣ ጽቡቕ። ሕራይ፣ እሺ። ክቡራት ተኸታተልቲ ኤጂ፣ መደባትና ከምዚ ትርእይዎ ዘለኹም እዩ። ዝተፈላለየ፣ ናይ ብሓቂ፣ ካብ ውሽጢ ልበን ዝፍልፍል ዘሎ ስምዒት ዝተሓወሶ መልስታት ኢና ንሰምዕ ዘለና። ጠለባት ናይ ዳንኤል ከኣ ትርእይዎ ኣለኹም። ክርር ኢሉ እዩ ዘሎ እቲ ጠለባት። መጨረሽትኡ፣ እምበርከ፣ ክረክብ ድዩ? ሓንቲ ክመርጽ ድዩ? ዋላ ከይመረጸ ይኸይድ? እንድዒ፣ ማለትሲ፣ እቲ መድረኽ ሓቢርና ክንሪኦ ኢና። ኢንሻላህ ብወገነይ ሓንቲ ንዕኡ ትኸውን ኣብ መጨረሽታ ሒዙ ክኸይድ፣ ምሉእ፣ ማለትሲ ተስፋ ኣለኒ። ከምኡ ይምነየሉ። ሕራይ፣ እታ ሕቶ ናብ ኣሰለት ከነሰጋግራ። ኣብቲ ናይ ውላድ ተኾይኑ 12 እየ ክወልድ ዝደሊ ኢሉ መስለኒ። ደሓን ጸገም የብሉን። 12 ይኮን ኣምላኽ እንተ ደኣ ኣቢልካ ልዕሊኡ ክትከይድ ትኽእል ኢኻ። ኩሉ ብሓይሊ እዩ። ግን 12 እንተ ደኣ ክወልድ ኮይነስ ዓጠምጠም ክብል እየ ማለት እዩ። ማለት ክዳኸም እየ፣ ዕረፍትስ የብለይን ማለት እዩ። ሕጂ ኣብ ውላድ እዩ ዝጸቅጥ ዘሎ እምበር ኣብ እታ በዓልቲ ቤቱስ ክብሪ የብሉ ማለት እዩ፣ ተገዳስነትስ የብሉን። ጥራይ እሱ ብዛዕባ ውላድ እዩ ዝሓስብ ዘሎ። ኣብኡ ክሓስብ ኣለዎ ቁርብተይ ናይ ውላድ ደይኮነስ፣ እሳ ኸኣ ውላድ ጥራይ ኣይኮነን ዘገድሶ፣ ንዓ ምስ ረኸበ እዩ ንውላድ ረኺቡ መስለኒ። ሕጂ ቅድም ክሓሊ ኣለዎ ብኣኣ እምበር፣ ሓልዮት ክህልዎ ኣለዎ እምበር፣ ንምውላድ 12 ክወልድ ይኽእል እየ፣ ሽግር የብለይን። ኣስማት ከዓ ዋላ ሓንቲ ቀንዱ ብዓብዩስ ብኣኻ እዮም ዝፅውዑ። ገረ ጻድቕ ይኹን ለተብርሃን ትኹን ብሽም እዮም ዝፅውዑ። ለተብርሃን ኣሰለት ኣይኮነን ዝበሃል፣ ለተብርሃን ዳንኤል እያ ትበሃል። ሕጂ ወላ ሓንቲ ንስኻ ክሳብ ዘይጸላእኸ የዋጸኒ ወይ እዚኣ መሪጽያ ኣለኹ ክሳብ ዝበልካ፣ ኩሉ ድሌታት ናይ ስድራይ ድዩ ናተይ ድዩ ኣወንዝፍ ኣቢለ ሙሉእ ዕድል ንዓኻ ምሃብኩኻ። ሕጂ ዮሴፍ ከተውፅእሉ እናሓሰብኪ ከለኺ፣ ኖ፣ ስም እቲ ሰበይቲ ጓንጉል እየ ትብሎ። ናተይ ሕርያ እዩ እዚ ጓንጉል ኢለ ኣለኹ እንድሕር ኢልኪ፣ ጓንጉል ሲ ምተቐበልክዮ ዶ? ትርጉሙ ፍለጦ ጥራይ እሱ። እንታይ እዩ እቲ ጓንጉል? እንታይ እዩ ትርጉሙ? ጎደፋይ እንታይ ትብሎ? ዋላ ሓንቲ፣ እሱ ጥራይ ትርጉሙ ይፍለጦ። ትርጉሙ ጓንጉልክን ፈሊጡ ጥራይ። ጎደፋይክን ትሕዝዮም። ጠርኒፈ እየ ምኸይድ። ንኣብነት ኣሎ ሕጂ ገለገለ ኣስማት፣ ክቡራት ተኸታተልትና፣ ብዝኾነ ኣብ ገለገለ ቦታታት ከም ዝረኣኹ ኣስማት ኣሎ ናይ ምሕራይ። ናብ ገለ ሕጂ ናይ ሓደ ኣሎ። ዝብኢ ናበይ ኣበለ ዝበሃል ሽም ኣሎ። ከምኡ ሽም ደውፃሉ ንወዱ ኣሎ። ምናልባት ናቱ ጀነሬሽን ካብ ዝብኢ ድመፀ እንተኾይኑ ከውፀሉ ይኽእል እዩ፣ እዚ ከም ዘውፅእ ዓይነት ሰብ። ወላ እሱ ኣይፀረፍ፣ እሱ ኣነ ከይፅረፍ፣ ኖ፣ ኖ፣ እዚ ክፋለይ እዚ ተዘይሉ ክትቦ ትኽእል ኢኻ። ወይ እዚኣ ደኣ ከመይ ስለምንታይ ኣውፂኻላ ወይ ትርጉማ ንገረኒ ኣይተውፅእ ኣይትብሎን ኢኻ። እሱ በቃ ብናተይ ክኸውን ኣለዎ ክሳብ ዝበለ ኣይተውፅእ ኣይትብሎን ኢኻ። ግን እንታይ ትርጉሙ ከመይ እዩ እስከ እንታይ ተረዲእካ ኢኻ ተውፅእ ዘለኻ ማለት እዩ። ኦኬ፣ ሕራይ ኣውፅእ፣ ሽግር የብሉን ትቦ። ስለዚ፣ መጨረሻ እቲ ሓሳብ ክንታይ ትኾን ደላ? ስለዚ፣ መጨረሻ እቲ ሓሳብ ክንታይ ትኾን ደላ? ከም ምርጩ። እወ፣ ማለት ሙሉእ ዕድል ንዑ ሂበ ኣለኹ። ጽቡቕ። ዳንኤል፣ ኣብዚ ሰለስቲአን ዝሃብኦ፣ መልሲ ወይ ሓሳብ ወይ ርእይቶ፣ ተወሳኺ እንታይ ኣለካ? እንታይ ክትብል ትደሊ ብዛዕባ እዛ ክህብኣ ዝጸንሓ ሓሳባት? ብዛዕባ ክህብኣ ዝጸንሓ ሓሳባት ጽቡቕ እንድዩ ዘሎ፣ ግን ከም ዝበለቶ እዛ ድሕሪቲ ዝተዛረበት ወይ ዝመለሰትካ፣ እዋ፣ ዝብኢ ናበይ ኣበለ ኢልካ ሽምሲ፣ ዝብኢ ናበይ ኣበለ ዳንኤል ክጽዋዕሲ፣ ኣነ ይፍቀድን እየ። ረዲኻና? ሕጂ፣ ሓደ፣ እቲ ምርጫ ንዓይ ምሃበን ጥራይ፣ እኹል እዩ። ምኽንያቱ ከጥመቕ ከለዉ እንኮ፣ ስቕ ኢሎም ኣይጠምቑኻን እዮም። ትርጉም ዘለዎ መጽሓፍ ዘሎ መጽሓፍ ቅዱስ፣ ክሳይ ዝኾነ እዩ። ስለዚ፣ እቲ ምቕባለን ብጣዕሚ ጽቡቕ። ሕራይ፣ ዳንኤል፣ መጨረሻ ሕቶታት፣ ናይ ዛዛሚ እንተ ደኣ ኣለካ፣ ነቲ ገምጋም ክትወስዶ ክትሓትት ዕድል ክበካ። ሕራይ፣ ዳርጋ ተወዳደርቲ እየን ዘለዋ። ካብቲ ሕቶታተይ ደሓን ዝኾነ ኣፈፍኖት፣ ገሊአን ከኣ ናብቲ ቅኑዕ መንገዲ ክመርሕ ዝኽእል ቃላት ዝረኸብኩለን ኣለዋ፣ ብዘራርባ ብሱላት ማለት እዩ። ብዝያዳ ግን ኣነ ደስ ዝብለኒ ኣይረኣኽዎን ስጋዕ ዝሃለኹ ማለት እዩ። እታ ጓል ኣንስተይቲ ኣነ ዝደልያ ነዊሕ ጨጉራ፣ ቁሩብ ነብሳ ምልእልእ ዝበለ ንዓይ ክትምዕርገኒ ትኽእል። ካብ ኩሉ ኸኣ ብዙሕ ሜክኣፕ ትገብር ጓል ኣይፈቱን እየ። ጨጉራ ዓይና ትላጺ ገለ ምሻሎ፣ ብዙሕ ክሳይ ኣይኮንኩን። ካብ ኩሉ ኣብ ጽፈት እሱ እዩ ዝድነቕ፣ ጓል ኣንስተይቲ ከምኡ ስለ ዝኾነት፣ ከምኡ ኮይነን ተጸናኒሐናና ካብ ሰለስቲኤን ጽቡቕ። ተዘይኮይነን ግን ዋላ በቲ ዝሃብኦ መልሲ ጥራይ ከማን ክኸይድ ኣይክእልን እየ። ገለ ነገርሲ ምልኣት ዓይኒ ዝበሃል ነገር ኣሎን። እኮ። እዋ፣ ሕጂ ዓይኒ መልኣዊን ክኾን ኣለወን። ከምኡ ተኾይንክን ምናልባት ሓንትስ ኣላትኒ ይብል። ስለዚ፣ እስከ በብሓደ እስከ ተወዳደረ ሕቶ ፈጢጥክና ኣለኽን መልሳ እሞ ሽዑ ናብቲ ናታትክን ሕቶ መታን ክንሰግር ናይ ክቡራት ተኸታተልትና ኸኣ፣ ግዜ ከይንመጠሎም። ስለዚ ሕጽር ሕጽር ኣቢልክን እዛ ዝሃበክን፣ እዋ፣ ኣነ እኳ ቀጣን እየ፣ ጨጉረይ ከዓ ሓጺር እዩ። እንታይ ኢሉኒ? ሜክኣፕ ከደለኪ? ሜክኣፕ ብዙሕ ኣይብልኒ። ጨጉሪ ዓይንኻ ምሳድ ገለ እውን ኣይፈቱን እየ። ሜክኣፕ ብዙሕ ኣይኮንኩን። ኣጣኒ ጨጉረይ ከዓ ሓፂር እዩ። ካልእ ሓተትካ ኣለካ ድዩ? ኦኬ፣ ጽቡቕ። ሕራይ፣ ኣብያ ኣመሓላልፍላ። ቤክ መሊሳት እያ ደሓን። ኣነ እውን ቀጣኒ። ጨጉረይ ከዓ ደሓን ማእከላ እዩ። ግን ሕጂ ሜክኣፕ ብጣዕሚ እየ ዝፈቱ። እንተገለጽኩኖ ጽቡቕ ጌርክን። ምኽንያቱ ትሕቶ ዋላ ንብርኽቲ ምሃብያ፣ ብርኽቲ ውስኽ ከተብላ ኢኺ። ምኽንያቱ ዓይነይ እንታይ ድራራ እንዲሉ ሕጂ ዓይንስ ገለ ምልኣት ክህልዎ ኣለዎ እዩ ድብሎ ኣሎ። ሕጂ ንዓይኑ ዘዕግቦ ከዓ ክኸውን ኣለዎ። ሕጂ ሙሉእ ኣገላልጻ ናይ ኣካላትክን ተገለጽኩም ሓይሽ። ቀጣኔ ኢልካ ጥራሕ ደይኮነሲ፣ ቀጣኔ ደይኮንኩስ ኣብ ጎለይ ከምዚ ስፍሕ ዝበለ እዩ፣ ከምዚ ከምዚ ዝኣመሰለ እዩ፣ ኣብ ከምዚ ዝኣመሰለ፣ ምናልባት እውን እቲ ፊተይ ከዓ ከምዚ ዝኣመሰልኪ፣ ከንፈረይ ከም ዝመስል፣ ዓይነይ ፍሩይ እዩ፣ ሸፋ ሽፍተይ ከምዚ እዩ፣ ጸጉሪ ርእሰይ ከዓ ከምዚ ይመስል ኢልክንሲ፣ ከተብርሆ እስከ ፈትና ቁሩብ። ምኽንያቱ እሱ፣ ዜሮ ዜሮ እውን እሱ ሓደ ካብቲ ቀንዲ ክራይቴርያ ወይ ከዓ መለክዒ መምዘኒ ረቋሒ ወሲድዎ ዘሎ እሱ ስለ ዝኾነ ኣብዚኣ ሕጂ ናይ ሰለስቲኽን ምፍልላይ ኣብዚኣ እውን ክትመጽእ ትኽእል እያ። ስለዚ ሕጂ ብትኽክል ግለጻሉ። ኣረ፣ ደሓን። ቅጥን ኢለ ከለኹሲ፣ ከብዲ ቁሩብ ኣለኒ። ኦኬ። ካብ መዓንጣይ ንታሕቲ ኸ ቀጣኒ። ካብ መዓንጣይ ንላዕሊ ኸ ቁሩብ ርጉድ በልኩ። ርጉድ። ዓይነይ ፍሩይ እዩ። ጨጉረይ ሓፂር እዩ። ኦኬ። እዋእ። ቁመተይ ከዓ ማእከለይቲ እየ። ሓፃር ኣይኮንኩን፣ ነዋሕ ከዓ ኣይኮንኩን። ኦኬ፣ ዓይንኺ ፍሩይ እዩ። ዓይነይ ፍሩይ እዩ። ኦኬ፣ ጽቡቕ። ቁመትኪ፣ እዚ፣ ሂፕ ድብሎ፣ ጎሎ ድብሎ ከመይ እዩ? የብለይን። ጎሎ የብልክን? ጎሎ ከብዲ ግን ኣላትኒ። ከብዲ። ከብዲ ኣለኒ። ኦኬ፣ ጽቡቕ። ከብዲ ከብዲ ብሓቂ። ኣለኒ። ከብዲ ኣገዳስነት ኣለዎ። እዋ፣ ኣኽፋይት ተኸፈ ግን ኣይኮነትን። ደሓን ልዕሊ ከብዲ ዘሎ ኸ ከመይ እዩ? እዋ፣ ልዕሊ ከብዲ ዘሎ ዳ ዕባር ኣይኮንኩን፣ ደሓን እየ። እዋ፣ ልዕሊ ከብዲ ዘሎ ዳ ዕባር ኣይኮንኩን፣ ደሓን እየ። ጽቡቕ ኣሰጋግርያ ናብ ናይ ኦኬ፣ ጽቡቕ መልሲ እያ፣ መረዳእታ ሂባቶ። ሕጂ ኣብ ኣእምሮኡ ሓደ ስእሊ እንዲ ዝወስድ ዘሎ፣ ኣብ ኣእምሮኡ ሲ ንጹር ዝኾነ ስእሊ እዩ ዝወስድ ዘሎ። ሕጂ ምናልባት ዳርጋ ርኢክ ኣሎ፣ በዚ ዝሃብክዮ ክስታይ ስኢልክ ኣሎ። ኤኮ? ምናልባት ሽዑ፣ ምናልባት ምሳኸ እንድሕር ኮይኑ፣ ንስኺ እውን ክትከውን ትኽእል እዩ እኮ። ንሳ ንኣምያ እውን ክትከውን ትኽእል እያ፣ ኣሰለት እውን ክትከውን ትኽእል እያ፣ በቲ ትህቦ ዘለኽን። ስለዚ ንጹርነት ክህልዎ ስለ ዘለዎ እዩ። እዚ መድረኽ እዚ ከዓ፣ ብልክዕ ናይ ምግላጽ፣ ከይሓባእኻ ምግላጽ፣ ዝፈጥር ዕድል ወይ ከዓ መድረኽ ስለ ዝኾነ፣ ወላ ሓንቲ፣ ትኽክል ኣድሪ። ስለዚ ሕጂ ናባኺ። እዚኣ ከባድ እያ ብቻ። ኖ፣ ግለጽዮ እምበር እቲ ኣካላት ማለት ክትገልጽዮ ትኽእሊ? ትገልጾ እንዲኻ? አዎ። ሕጂ፣ ቀጣኒ ኦኬ። ማእከላይ ቁመት ኣለኒ። ንኣብነት ቀያሕ ብሜትሮ ድዩ ክንደይ ዝበሃል? ሜትሮ ትኾኒ? ሜትሮን ክንደይ ትኾኒ? ሜትሮን 60፣ ሜትሮን 70? ሜትሮን፣ ዋ፣ ክንድዚ ደሓን ኣይብልኒ ኤኒሃው እንድዒ፣ ማእከላይ ቁመት። እወ፣ ኦኬ፣ ማእከላይ ጽቡቕ፣ ቁመት ሕራይ። ደሓን። ስለዚ ሕጂ ከምቲ ዝበልናዮ ኸዓ እቲ ቀጣኒ፣ ኣብ ጎሎ? ጎሎ ኣለኒ። ጎሎ ኣለኪ? እወ፣ ኤኮ። ከብዲ ይብለይ። ኦኬ፣ ደሓን። ጎሎ ኣለኪ። እወ። ጎሎ ሕጂ ተሳኒ ይኸይድ ድዩ ምስ ዳሕረዋይ ኣካሉ? ዋ፣ ከመይ ኣብኡ? ይኸይድ እዩ፣ እወ። ኦኬ። ማለት እቲ ነብሲ ዘይምህላው እምበር ይኸይድ እዩ። ኦኬ፣ ጽቡቕ። እወ። ከምቲ ዝበልኪ ከብዲ ኣለኪ የብልክን? ነይ፣ የብለይን ከብዲ። ኦኬ። ካልእ ኸ ልዕሊኡ ዘሎ ክፋላት ኣካል? ደሓን እየ፣ ካብኡ ዋላ ካብ ላዕሊ ከብዲ ዘሎ ማእከላይ እዩ። ሕራይ። ካልእ ናይ ክፋላት ናይ ልዕሊ ክሳድ ዘሎ ምስ ክሳድ ቁመናታት ኩሉ? ደሓን እየ፣ ቀጣን። እንታይ እሞ ከመይ እሞ ክብል እየ? ማዕጓር ዲኺ? ከመይ ኢኺ? ማዕጓር ከማን ኣይኮንኩን፣ ቀጣን ስለ ዝኾንኩስ ኩሉ ነብሰይ ቀጢን እዩ በቃ። ኦኬ፣ ጽቡቕ። ጸጉሪ ርእስኺ ግለጽሉ። ጨጉረይ ከዓ ማእከላይ፣ ነዊሕ ኣይኮነ፣ ሓጺር ከዓ ኣይኮነ። ኦኬ፣ ጽቡቕ። ሕራይ፣ ናብ ሓየሎም፣ ትሪኣ ኣለኻ ዲኻ እዛ ትዛረበካ ደላ? ኣነ ሪኣ ኣለኹ። ኣነስ ረጓድ ኮይና ሰሚዓት፣ ምክንያቱ ጎረራ ኣሕፍስ ኢሉ እዩ። ኣይ። ኣቀ ኣለኻ። ጎረራ፣ እወ። ጎረራ ምናልባት ብናተይ ተቢልካ እውን ነቲ ምርጫታት ክሳይ ከይትገብሮ፣ ጎረራ ከምዚ፣ ናብ ናይ ወዲ ተባዕታይ ይመስል ምሽ? እወ፣ ገሊኦም ከምኡ ዝፈትዉ ከ ኣለዉ እኮ። ከምኡ መጺልካ ምሽ? ሕፍስ ዝበለት ረጓድ ገለ ጌርካ ወሲድካያ። ኦኬ፣ ጽቡቕ። እዚ ናይ ተፈጥሮ ነገር እንድዩ። ብዝኾነ ደሓን ኣብቲ ሕርያ ንዓኻ ምልከት ማለት እየ። እወ። ስለዚ ንኣሚ ኣሰለት፣ ኣሰለት ነብስኺ ግለጽሉ ኣካላትኪ። ደሓን፣ ቁመተይ ደሓን እየ። ነዋሐ ሜትሮን 73 ኣቢለ ኸውን። ነብሰይ እውን ደሓን እዩ። ቀጣን ኣይኮንኩን፣ ገጃፍ እውን ኣይኮንኩን። ከብዲ እውን ብዙሕ የብለይን። ሸጥ ድበለ ኣይኮነን፣ ብዙሕ ከብድስ የብለይን ዳርጋ ክብሎ ክእል። እዋ፣ ጨጉረይ ደሓን እዩ፣ እኹል ኖ፣ ኖ፣ እዩ። ኣይትስገርባ። ከብደይ ምስ በልኪ ዲ? ልዕሊ ከብደይ ደሎ። ልዕሊ ከብደይ ዘለዎን መጠነኛ እዩ፣ ምስ ነብሰይ ዝኸይድ። ኦኬ። ጽቡቕ። ካልእ? እንታይ? ናይ ጸጉሪ፣ ዓይኒ? ዓይነይ እኳ ቁሩብ ጭምጭም ኢለን ክኾና ከላ እየን፣ ቁሩብ ድቕቕ ኢለን እየን እምበር፣ ፍሩይ ኣይኮነን፣ ደቂቕ ኣይኮነን፣ ግን ደሓን እዩ፣ ማእኸላይ ይብል። ጨጉረይ ደሓን እዩ፣ ንዓይ እኹል እዩ፣ ነዊሕ እዩ። ኦኬ። ሜክኣፕ ኣይፈቱን እየ፣ ጠቕላላ ኣይጥቀምን እየ። ጨጉሪ ዓይኒ ገለ እውን ምስዳድ ኣይፈቱን እየ። ኦኬ፣ ጽቡቕ። ሕራይ። ሕቶታቱ ዛዚሙ ኣሎ። ሕጂ ኸኣ ናብተን ናይ ኣዋልድ ሕቶታት ክንሰጋገር ኢና። ብኡ መሰረት ኣብ መዛዘሚ ስልጥ ኢልና መኖ መኖም ይመራረጹ ክንሰግር ኢና እሞ፣ ሕጂ ብቐጥታ ናብ ኣተን ክኸይድ እየ። ብረኽቲ ፍቓዱ ክጅምር እስከ። ብረኽቲ፣ ሕቶታት ኣብ ልዕሊ ዳንኤል ዘለኪ፣ እሱ ይከታተለኪ ኣሎ። ቀጽል እስከ ሕቶታትኪ፣ እቲ ረቋሒታት ናትኪ፣ እሱ እንዲ ዝሓትት ነይሩ። ስለዚ ሕቶታት ጀምሪ። ኣነ ካብ ቅልጽሙ ዝሕብጥ ወዲ፣ ሓንጎሉ ዝሕብጥ እየ ዝፈቱ። ሰሚዕኻኒ? እወ፣ ሰሚዐኪ ኣለኹ። እወ። ሕጂ ንስኻ ከመይ ኢኻ? ኣነ እኳ ብዙሕ ቅልጽምካ ምሕባጥ ገለ ዋላ ፈቲና ኣይንኽእሎን እንዲና፣ የብልና እንዲ ነብሲ፣ ግን ኣብቲ ብዝያዳ ርእሱ ክሰፍሓሉ ዝበልክዮ ሲ፣ ትምህርቲ የብለይን ብዙሕ። ብሕጂ ኸኣ እንድዒ፣ ስጋዕ ዝተሓስብዮ ዘለኺ ዝበጽሕ ኣተሓሳስባ ዝህልወኒ እኳ ኣይመስለኒ፣ ግን ንፍትን ከኣ እንድሕር ክስታይ ኮይኑ እምበር። ኦኬ። ሕቶኺ መሊስልኪ ኣሎ። ካልእ መምዘኒ ኣለኪ ድዩ? እስከ ካልእ ሕቶ ተለኪ ከኣ እስከ ደግምሉ። ኦኬ። ኣነ ሓሳዊ ወዲ ኣይፈቱን እየ። ሓቂ ዝዛረበኒ እየ ዝፈቱ። ዋላ እውን ተጋጊኻ ይኹንሲ፣ ከምዚኣ ጌጋ መዓልቲ ውዒለስ፣ ከምዚኣ ከምዚኣ ተጋግየ ኣለኹ እሞ ይቕረ በልለይ ክትብለኒ። ተረዲኻኒ? እዋ፣ ምኽንያቱ ሓሶት ጠንቂ ፍትሕ ክኸውን ስለ ዝኽእል ማለት እዩ። ኣብዚ ኸ ከመይ ኢኻ? ሓሳዊ እኳ ኣይኮንኩን። ክሕሱ እውን ድሌት የብለይን። ከም ገለ ተጋግየ እንተ ደኣ ወዲቐኒ ኸኣ፣ ማለትሲ፣ ክትተሓባበርኒ ጥራይ ዘለኪ። እዚ ዝገልጾ ዘለኹ ናይ ድሌት ዘይምህላው ነገር፣ ከም ገለ እንተመሊቑና ብዙሕ ተዘየዋጠርክኒ ይሓይሽ። ይቕረ ዘይበለለይ ኢልክስ ብዙሕ ተዘይነኸስኪ ተመራጺ እዩ። ብቕንዕናኻ ክትነግረኒ ትኽእል ዶ? ኣይሕሱን እየ እንዴ ዝብለኪ ዘለኹ ብንጹር። እወ። ግን ዘጋጥም እዩ፣ ሰብ ስጋዕ ዝኾንካሲ ዝኾነ ነገር ከጋጥመካ ይኽእል፣ ዝኾነ ክትጋገ ትኽእል እንዲኻ። ተጋጊኹ ንሱ ከምዚ ኢሉኒ ከሎ ኢልክስ ክትነኽስስ የብልክን። ከም ጌጋ ጥራይ ሸፈፍ ተኢልክ ትብልዮ ተኾንኪ ዝበለጸ ማለት እዩ ንዓኺ። ኣነ ኣብ ዓራት ፈዛዝ ወይ ድንዙዝ ህኩይ ወዲ ገለ ኣይፈቱን እየ። ተረዲእካይ ምሽ? ነጠፍጠፍ ዝብል እየ ትፈቱ። ኣብዚ ከመይ ኢኻ? ትዕግብ ዲኻ ወላ? ስጋዕ ሕጂ እኳ ከምዚ ትብልዮ ዘለኺ ስጋዕ ሕጂ ይፈተናዮ፣ ግን እንተረኸብና ንዓና ዝመስል እንዲና መፂና ኣብዚ። እወ። ኣነ እኳ ሓይለይ ኣብ ዓራት ከምዚ ምዝንጋዕ ኮፍ ኢልካ ናይ ቁርሲ መደባት ምብላዕ ገለ ተዘይኮይኑ ኣብ ከምኡ የድምዕ ኢለ ብዙሕ ሓሲበ ኣይፈልጥን እየ። እስከ፣ እንተረኸብና ኢልካኒ እሞ፣ ንጥፍቲ ተረኺብካ ትነጥፍ፣ ፈዛዝ ተኾይና ከዓ ትፈዝዝ ማለት ድዩ? ኖ፣ ኖ፣ ንጥፍቲ ተረኺብካ ደኣ እቲ ናትካ ፍዝዝ ምባል ትሽፍነልካ። ሞት፣ እዋእ። ተለይ ነጢፋ ኸ? እዋእ፣ ክልቴኻ ፈዚዝካ ማለት እዩ። ኦሮማይ፣ እታ ናይ ቁርሲ በቃ። መደብ ጥራይ ኢኻ ተካይዶ። እዎ፣ ግን ኣብዚኣ ሕጂ እስከ ቁሩብ ሓሳብ ናተይ ከኣ ክህብ እስከ። ከምዚ እቲ ሕቶ ብንጹር እያ ከማን ኣስፊራቶ ዘላ። ፈዛዝ፣ ህኩይ፣ ድንዙዝ ዝኾነ ሰብሲ ወይ ሰብኣይሲ ኣይፈቱን እያ ትብል ኣላ። ሕጂ በቲ ሓደ ወገን ክትሪኦ ከለኻ፣ ወዲ ተባዕታይ ነቲ ዕግበት ናይ ጓል ኣንስተይቲስ ከማልኣላ ክኽእል ኣለዎ። ጓል ኣንስተይቲ ኸኣ ብምልኣት ልቢ ኣስተማቒራ ወይ ፈትያ ከኣስ ክትጓዓዝ ኣለዋ። እሱ ስምዒታ ክርድኣላ ክኽእል ኣለዎ፣ እሳ ከኣ ክትርድኣሉ ኣለዋ እንድዩ። ሕጂሲ ከመይ ደኣሉ ምኸውን ደኣ እሞ? ኣነ እኳ ከምዚ ዝርድእኒ ዘሎ ሃይለ፣ ከምዚ እሳ ትብሎ ዘላ ተኾይኑ፣ ወላ ጠቕሊልካ ዕግበት ዘለዋ ኮይኑ ይስምዐኒ ዘሎ። ምክንያቱ ትዛረቦ ዘላስ ማራ እዩ። በቃ ዕረፍቲ የብሉን ማለት እዩ፣ እቲ ንዓኺ ቀረባ ዘለዎ ሰብ። ትርድእ ኣለኻ? ሕጂ ማዕረ ክንድዚ እንድሕር ተሃንዲና ኣይትረክብን እያ። መጻምድታ እውን ኣይትረክብን እያ። እምቧ። እዚ ዝዛረቦ ዘላ ሙሉእ መዓልቲ ደቂሱ ዝውዕል ዝበልዕ ዝሰቲ ጥራይ ክኾን ኣለዎ። ሕጂ እስኻ ከምዚ ዓንቶይ ዝገለጽክዮ ክወፍር ኣለዎ ምሳይ፣ ምሳይ ክውዕል ኣለዎ ገለ ትብል ኣለኻሲ ክትስእኒ ኢኺ፣ ኣይትረኽብን ኢኺ። ርግጸኛ ዲኻ? ዋእ፣ ርግጸኛ እየ። ምናልባት ግን ድሕር ከም ዝበልኩ ዝተፈላለዩ ዓይነት መግቢ እንዳመገብኪ ገለ ዕሪፍክን ደቂሰ ዝውዕል ተኾይነ ምናልባት ንሪኦ። ሕጂ ምናልባት ምጽእ ኢሉ ስራሕ ውዒሉ ዋላ ደኺሙ ገለ ጥቕልል ኢሉ ደቂሱ ትብልዮ። ብስራሕ ድዩ ውዒሉ ዋላ ምስ ኣዕሩኽቱ ክዘናጋዕ ድዩ ውዒሉ ገለ ኣማስዩ መጺ እሞ ኣብታ ዓራት ከኣ ደኺመ ኣለኹ እስከ ኢሉ ይድቅስ። እሞ ንስኺ ከኣ ህንጡይነት ትጸንሓኪ። ኣብታ እዋን እቲኣስ ዝሑል ማይ ጌርኪ ጨብ ኣቢልኪ መተሳእኽዮ ዶ ብሻንኬሎ ሙሉእ ምገርገረኪ ዶ ዋላ እንታይ? ማማ እንተኾይና ሕጂ ብዓንዲ ርእሱ እቲ ሕቶ ናትክን ድዩ? ናትክን እዩ ትጠለብ ዘሎ። እንታይ ምገበርኪ? ዋእ፣ ማይ ገለ ገይረስ ኣይምተሳእኹን። በርከስ ክሓርቕ እዩ መሊሱ። ወላ ነዛ ክርእየኒ እውን ክጸልአኒ እዩ። ግን ቀስ ኢለ መረዳእኽዎ ይብል ኣነ። ገለ ነጥብታት ካብቲ መረድኢ? ዋእ፣ ምሓተትክዎ፣ እንተኾንካ ትድቅስ ኣለኻ፣ ምሽ ንዓይ ግዜ ዘይትህበኒ በልክዎ። ደኺመ ኣለኹ፣ ምሽ ንሓደ ክልተ መዓልቲ ደኺመ ኣለኹ ክብለኒ ይኽእል እዩ። ኩሉ ግዜ ግን ኣይብለንን እዩ፣ ከም ድመስለኒ ኣነ። ኩሉ ግዜ ኣይኮነን ኣምስዩ ክመጽእ። ትሰምዓ ኣለኻ ዲኻ? እስከ መልስ ኣብዛ ትብላ ዘላ። ክሳይ እንዲ እሞ ብሩኽቲ፣ ሕጂ ንኣብነት እንድሕር ብልክዕ ሰብኣይ ተኾይኑስ ወፊሩ ክኣቱ ኣለዎ፣ ክሰርሕ ኣለዎ፣ ክጽዕር ኣለዎ እንድሕር ድብል ኣተሓሳስባ ሒዝኪ ትኸዲ ኣለኺ፣ ምስ ድሌታትኪ ማዕረ ዝኸይድ ኣይኮነን። ምክንያቱ ቀጻሊ ኣነ ንኣብነት ሲ ሙሉእ መዓልቲ ናይ ጉልበት ስራሕ ውዒለ ሰዓት 10 ምሸት ድኣቱ ኮይነ ገዛይ ሲ፣ እምቧእ፣ ወላ ሻንኬሎ ማይ ከይዕኽለይ ከማን ኣይትስእኒ። ትርድእኒ ኣለኺ ባህለይ? እዋ። ዕድሜኡ ግን ድብለኪ ኣለኹ፣ ከምዚ ናይ ቤት ጽሕፈት ስራሕ እሞ ፍኹስ ዝበለ፣ ፍርቂ መዓልቲ ዕሪፉ ዝውዕል ተኾይኑ፣ ገለ እንተኾይኑ፣ ምናልባት ከምዚ ንስኺ ትደልዮ ዘለኺ ሰብኣይ፣ ወፊሩ ዝኣቱ፣ ጻዕራም ትብልዮ ዘለኺ ግንሲ፣ እዚ ክልተ ድሌታት ኣብ ሓደ ክሳይ ኣይከውንን። ወይ ጻዕራም ሙሉእ መዓልቲ ስራሕ ዝውዕል፣ ሓርኮትኮት ዝብል ክኾን ኣለዎ፣ እሱ ጥራይ እመኒ፣ ወይ ከኣ ሓደ እመኒ። እዋ። ንዓኺ ዘዕግበኪ ጥራይ እየ። ዝሰቲ፣ እዚ ጥራይ ሓዲኡስ ክትቅበሊ ክትክእል ኣለኪ። ሽዑ ንዓ ስራሕ ትብሎ ማለት እዩ። እሞ ከይፈዘኒ ክብልስ ኮፍ ኣቢለ ከብልዖ ኣለኒ ማለት ድዩ? ሓዲኡ ክመጽእ። ሕራይ በል እስከ፣ ሳልሳይ ሕቶ ገለ ተለኪ ወይ ከነሕልፋ? ኣላትኒ። ኣብ ውላድ፣ ዳኒ፣ ኣነ ካብ ክልተ ቆልዑት ንላዕሊ ክወልድ ኣይደልን እየ። ጭቕጭቕ እንዳበልኩ ርእሰይ ክርበሽ ከለ፣ ኣይ ፍጹም ኣይደልን። ክልተ ይኣኽሉኒ እዮም ንዓይ። እንታይ እዩ ሓሳብካ? ኣነ እኳ ከምዚ ኣዴታትና ኣቦታትና ዝብልዎ ትሰምዒ ትኾኒ ዲኺ? ሓደ ዳርጋ ድየለ፣ ክልተ ከዓ ዳርጋ ሓደ እንድዮም። ክልተ ዝበሃል ኣብ ርእሰይ መጺእኒ ይፈልጥኒ። ተወሓደ ሽዱሽተ ክኾኑ ኣለዎም። ተረዲኣኒ ኣለኺ? ንውሕስነት ቀጻልነት ዘርኢ ናተይ ንምቕጻልሲ፣ ደሓን፣ በቃ ኣይወለድኩን ተባሂለ ኸዓ ኣርባዕተ ክህበኒ እየ ንኣምላኽ ዝልምኖ። ክልተ ግን ዳርጋ ኣይወለድኩን ኮይኑ እሞ ይስምዐኒ። ኣብ ኣተዓባብያኻ ትሕግዘኒ ዶ? ኣብ ኣተዓባብያ ደኣ እንድሕር ሓርኮትኮት ድብል ኮይነ፣ ከምቲ ትምነዮ ዘለኺ ሰብኣይ ሓርኮትኮት ድብል ጽዒሩ ዝኣቱ ተኾይኑሲ፣ እቲ ዋጭዋጭ ናይ ውላድ ናይ ደቅኻ ገለ እቲ ዝበለጸ መቐረት እዩ እንዲ ኣብ ናብራ፣ እሱ ኸኣ እዩ ትርጉሙ። ሕጂ ቁሩብ ድፍእ ተበልክያ እታ ናይ ውላድ ጽቡቕ ነይሩ። እዋ፣ እሞ ሕጂ እስኻ ስራሕ እንድሕር ትውዕል ተኾንካ፣ ካብ ክልተ ንላዕሊ ቆልዑ እንተኾይኖም ኣነ ክጻወሮ ኣይክእልን እየ። እቲ ሓደ ክትርበሽ፣ እቲ ሓደ ከም ዝግበር፣ እቲ ሓደ ከም ዝግበር ክትብልሲ ከቢድ እዩ። ከምኡ እንተኾይኑ ደኣ እሞ እንታይ ድዩ መስለኪ ብረኽቲ? እንድሕር እስኺ ቆልዑ ምዕባይ ዝጽግመኪ ኮይኑ፣ ተተሓሒዝካ ኣብታ ገዛ ምውዓል እያ። እቶም ክልተ እስኺ ተዕብዮም፣ እቶም ሰለስተ ከኣ ነዕብዮም። ትርድእኒ ኣለኺ? እወ። እምበር ንምንታይ ኢኻ እሞ ከርተት ትብል? ኣነ እንድሕር ከርተት ክብል ኮይነ፣ ክሰርሕ ክጽዕር ኮይነ ሲ፣ ደቀይ ብምሉኦም በጋባብ ክተዕብለይ ክትክእል ኣለኪ። ተዘይኮይኑ ግን እተን እጃምኪ ክልተ ትወስዲ፣ እቶም ሰለስተ ኣርባዕተ ዘዕቢ ከኣ ባዕሉ ክኾን ኣለዎ ማለት እዩ፣ እቲ ብጻይኪ ዝሰማማዓኪ ተረኸብኪ። እምበር ኣነ ሽዱሽተ ሓሙሽተ ልዕሊ እዩ ክኾን ኣለዎም እየ ዝብል። ኦኬ። ራይት። ሶ፣ እቲ ሕቶታትኪ ይምለስ እዩ ዘሎ። ማለት ሕጽር ሕጽር ኣቢሉ ብርዱእ መንገዲ ይገልጸልኪ ኣሎ። ካልእ ኣለኪ ድዩ ተወሳኾ? እወ፣ ሓንቲ ክሓቶ ዝደሊ እስከ፣ ብሓፈሻሲ ንበዓልቲ ቤትካ ከመይ ዓይነት በዓል ቤት ክትኮነላ ትደሊ እስኻ? ብሓፈሽኡ ኣብ ኩሉ፣ በቃ፣ ኣብ ኩሉ መንገዲ ትኸዶ ናይ ሓዳርካስ ከመይ ክኾነላ እየ ትብል? ኣነ ማለት እዩ። እረ። መስተውዓሊ፣ ለባም፣ ሰሪሑ ዝኣቱ ናብራይ ዝብል ድሌታታ ዝርድኣላ፣ ግን ኣብ ናቱ ኩነታት ዝተመርኮሰ ማለት እዩ። ከምዚ ቀዲምካ ዓንቶይ ዝሓተትክዮ ድሌታታ ክገብር ጥራይ ነብሱ ዝብድል ዘይኮነስ፣ ኣብ ናቱ ኩነታት ዝተመርኮሰ ድሌታታ ዝርድኣላ፣ ዘኽብራ፣ ልዕሊ ኩሉ ኸኣ ኣብ ክንክን ደቁ ኣዝዩ ዝግደስ ኣቦ ወይ ሰብኣይ ክኾነላ ይደሊ። ሕራይ ብርኽቲ፣ ሕጂ ኣብቲ ክንከታተሎ ዝጸናሕና ናይ እንካን ሃባን ሕቶን መልስን ብወገን ዳኒ ኹን ብወገንኪ፣ ብወገን ብጾትኪ ሰሚዕና ኢና። ሕጂ ኣቐድም ኣቢልኪ ከማን ክትጠቕስዮ ከም ዝጸናሕክሲ፣ ኣነስ ህኩይ፣ ፈዛዝ፣ ድንዙዝ ዓይነት ሰብኣይሲ ኣይፈቱን እየ ኣብ ዓራት ኢልኪ ኢኺ ገሊጽክዮ። ሕጂ ሓደ ዕረፍቲ ዘይህብ፣ ካብዚ ዓራት ከይትወርዲ ኢሉ ምሳኺ ፍቕሩ ዘስተማቕር ወዲ ተባዕታይ ኢኺ ብሂግኪ ዘለኺ። እሱ ኸኣ ከምኡ ከም ዘይኮነ እዩ ሓቢርኪ። ስለዚ ሕጂ እንድሕር ደኣ ምሳኺ ዕረፍቲ ከይሃበ ወይ ከኣ ብብዝሒ ርክብ ይፍጽም እንተ ደኣ ኮይኑስ፣ እቲ ናይ ቆልዓ ምውላድ ተኽእሎስ ክህሉ እዩ። ሕጂ ቁሩብ ተጋራጫዊ ኮይኑኒ ኣሎ መስለኒ እሞ ኣብርህ እስከ ኣብልለይ። ብኸመይ ደኣ እሞ ድሕር ደኣ መዓልታዊ፣ መዓልታዊ እሞ ኸኣ ኣብቲ ግዜ ዝረኸብኩሉ፣ ካብቲ ናይ ዓውደ ኣዋርሕ እሞ እቲ ክስታይ መውጽዮ እቲ ናይ ኣውጺእኺሲ፣ ኣብተን ዝረኸብክየን ናይ ግቡእ ናይ ርክብ ግዜ ኣብአንሲ ብዘይ ዕረፍቲ ዳርጋ ርእየኪ ከም ዘለኹ ኣነ ኩነታትኪ ተዓዚበ ኣለኹ። ዕረፍቲ ትህቢ ኣይትመስልን ኣለኺ። እንታይ ዓይነት ባህጊ ደለኪ እንድዒ። ሕጂሲ ውላድ ደኣ እሞ ደሓርስ ክመጽእ እምበር ዋላ መከላኸሊ ጌርካ ከማን ክትከላኸልዮ ትኽእል ይመስለንን። ሕጅስ ዳርጋ ተጋራጫዊ ኮይኑ እሞ ኣብርህለይ፣ ብኸመይ ደኣ እሞ ኣብ ክልተ ክትሕጸርስ ብኸመይ? ከመይ መሲልካ? ሕጂ ኣነ ኣብ ዓራት ፈዛዝ ወዲ ኣይፈቱን እየ ማለተይ፣ ግድን ቀጻሊ ክንራኸብ ኣለና ማለት ኣይኮነን። ተረዲኻኒ? ኣብታ ዝተራኸብናላ ግንሲ ከምዚ ምሽ ንዓይ፣ ከምቲ ንዓይ ድሌተይ ዝኾነለይ ማለተይ ኣሎ። ሲ ከምዚ ኣብ ብዙሕ ነገራት ንሪኦ ወይ ነንብቦስ፣ ኣብ ዝኾነ ርክበይስ ንዓይ ዝሰማምዐኒ ወድስ ኣይኮነ ወይ ኣይዕግበንን እዩ ዝብላ ደቂ ኣንስትዮስ ኣለዋ። ኣነ ሕጂ ከምኡ እየ ድብል ኣለኹ እምበር፣ ቀጻሊ መዓልታዊ ከምኡ ኹን ወይ ብዘይ ዕረፍቲ ከምኡ ኹን ማለተይ ኣይኮነን። ሕራይ ደሓን ኣብሪኺ ኣለኺ። ርድእት እያ። ዋላ ኣነ እታ ድሓሰብኳሲ ከስደምመኒ እዩ ጸኒሑ። ክቡራት ተኸታተልትና፣ ሰሚዕኹማ ኢኹም ብወገነይ። I don't know ስምዒታትኩም ከኣ ከመይ ይኸውን እቲ ትርድእዎ ዘለኹም ሓሳብ። ብወገነይ ከምኡ እዩ ተሰሚዕኒ። ከምዚ በቃ ዕረፍቲ ዘይትህብ፣ ምዩቕ ኢልካ ከይትወጽእ፣ ብጀካ ንስራሕ እንተዘይኮይኑ ካልእ ስራሕ የብልካን፣ ናይ ቤትካ ዘሎ ስራሕ፣ ስራሕ ኣሳልጥ ኢልኪ ተብለ እዩ መሲልኒ ጸኒሑ። ብዝኾነ ግን ኣብርህ ኣቢላ ገሊጻታ ኣላ። ዳኒ ኸኣ ኣቐድም ኣቢልካ ኣብቲ ሕቶታትካ ክትሓትት ከለኻ፣ 12 ቆልዑት ክወልድ እየ ዝደሊ ግድን፣ ኣስማት ከማን ባዕለይ ክሓርየሎም እየ ኢልካ እሞ፣ ሕጂ ብዚ ኸኣ ምስ ብርኽቲ ክትዘራረብ ከለኻ ኸኣ፣ ዋላ ሽዱሽተ ተወለድኩ፣ ገለ ተባሂሉ ከዓስ ኣርባዕተ፣ ክልተ ዳርጋ ደይወለድካ እዩ። ገለ ገለ ኢልካስ ገሊእ ክትገልጾ ጸኒሕካ እሞ፣ ስለዚ ናይ 12 ምውላድ ድሌትካ ደኣ ናበይ ሃሲሱ እሞ ደኣ? እንጂ ጽቡቕቲ ሕቶ እንድያ እዚኣ። ግን ኣነ እንታይ ሓደ ክልተ ኢላ ስለ ዝጀመረት ማለት እዩ። ተዋሓዱ ሽዱሽተ ኢለ መጀመርታ። ተዋሓዱ ማለት ኣይወለድካን ተባሂልካስ ሽዱሽተ። ምክንያቱ ምስ ናታ ድሌታት ከብርሃላ ወይ ቁሩብ እስከ ተሰጎመት ንዝብል ንዓ እዩ እምበር፣ ኣነ ተዋሓዱ ሽዱሽተ ተኢለስ ተበዝሑ 12፣ 13 ኣለዉ ማለት እዩ። ስለዚ ንዓኣሲ ቁሩብ ሓቂ ኢላ ናብ ሰለስተ ኣርባዕተ ተደይበይተ፣ ሽዱሽተ ደሓን እሞ ሓሙሽተ ከኣ እስከ ተውሒዶም ተተባሂሎም ድብሉ ኣለኹ ማለት እዩ። እምበር ናተይ ካብ ሽዱሽተ ስጋዕ 12 እዚኦም እግዚኣብሔር ኣብቲ ዝፈቕዶም ኣለዉ ማለት እዩ። ትሕቲኡ ግን ከምዚ ትብለላ ቤኪ ኣይንሰማማዕ ኢና። ጽቡቕ። ሕጂ ናይ ክልቴኹም እቲ ሕቶታት ተዘይተጋግየ ወዲኣ ኣላ ምስለኒ ቤኪ። ኣብ ልዕሊ ቤኪ እንታይ ኣጠማምታ ጌርካ ኣለኻ? ቤኪ እውን ኣብኣኻ እንታይ ኣጠማምታ ጌራ ኣላ? በብውልቅኹም ዛዛሚ ዝኾነ ሓሳብ ሒዝኩም ኣለኹም። ናብታ ካልኣይቲ ብጻይታ ናእሚ ከነሰጋግራ። ናይ ናእሚ ኸኣ ዘለካ ሓሳባት ከኣ ክትገልጽ ኢኻ። ሕተትዮ ሕቶኺ እስከ። ሃይ ዳኒ። መርሓባ ናእሚ። ኣለኻ ዶ? ኣለኹ። ሓንቲ ክሓቶ ደሊ ንዳኒ። ዳኒ፣ እንታይ ክሓተካ ደልየ መሲልካ? ምስቲ ናይ ቅድም፣ ምስቲ ቀዳማይ ዓርከይሲ ብሰንኪ ስደት ኢና ተፈላሊና። ሕጂ ብልግነት ናይቲ በኽሪ ወዱ ኸኣ ኣነ ክሕዞ መብጽዓ ኣለኒ ማለት እዩ። ስለዚ ሽም ናይቲ በኽሪ ወድናስ ባዕለይ ተውጻእክዎ ከመይ?